ሄኞ፣ ሄኞ። ኣጆኻ፣ ኣጆ፣ ሸኪት። ኣጆኻ፣ ኣጆ፣ ጫ። እወ፣ ተቐበል፣ ሄኞይ። 48፣ 23፣ ሸዓኛ ጉኛ። 31፣ 68፣ ኣምሓኛ እውን ጉኛ። 48፣ 82 ኣብኡ ሒዝካ ድቆሶ። ሒዝካኒ ዶ? ጎይታ፣ ጎይታ፣ ጎይታ። እሽኒ። መልእኽቲ ድዩ ትቕበል ኣለኻ? የቐበኝን የቐበኝን ኣለኹ። ኣቶ ቁጥርታትስ ሚስጥር ምዃኑ ድዩ? ኣታ ገንዘብ ድማ ይቆጽል ኣለኹ። እወ ምስጢር። እሞ ስቕ ኢልካ ተውጋዕኻስ ሚስጥር ዳ ኾነ መን ዶ ክሰምዐካ ነይሩ እዩ መልሓስካ? ኣታ ዝኛኞ ኣሰናኒሓኒ እዎ። ሓሊሓሊፈ እውን ስነ ዘይስማዕ። ኣብኡ ከለኹ እየ ተልየ እየ። እ? እሞ ብቶ ናይ ካቱም፣ ናዕስቲ። እቲ ናይኩም፣ ክፍሎት፣ ከመይ እኒኦ እስቲ ውግዕኒ እስቲ። ዋይ፣ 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 ዝኛኞ። ታናተይ ደኣ በታ ዝበልክዎም እኮ ከይዶም። ዋይ፣ ዋይ፣ ከመይ ኣታ? በታ ዝበልክዎም ከይዶም ሲ። ኣብኡ ኾይኖም ማችን እኛኻ ዝኛኞ። ቆኝመም፣ ሽምም ብቆንጫ። ኣታ ናይ ናኔኦ ሓለፍትስ፣ ለምርኮኛስ ቁርሞም ሸርመም ኣቢሎም እንጀራስ ብቋንጣ ሂቦሞ። ኣታ ዝኛኞ፣ ቆኝመም፣ ሽምም ኣቢሎም ሲ፣ ብቆንጫ ድህኽኽ ኣቢሎም። ብቆረፃ? እዚኣስ ማናይና ኢለ ብዓለም ንፍለጠላ፣ ኣታ። ይበል፣ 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 ይበል። ባኻ ወገን ከ ከመይ እንዲያ ዝኛኞ? ዋይ፣ ዋይ፣ ባናማ ሱቕ ኢልና ኣብ መንጎ እቲና እዩ። ኣብ መንጎ እቲና እሰይ ዋይ ዋይ ምስ ኣበልናዮ። እወ። ቶልየ እዩ። ተጸላእ ሱቕ ኢሉ ካብቶ ውሽጢ ተጓጓጓጓ ንላዕሊ ናብ ዕቅበት። እንታይ እዩ ክገብር፣ እንታይ እዩ ክገብር ኢሉ ጨኒቕዎ እቲ ናይና ሰራዊት። ንሕና ሱቕ በሉ ስኢልኩም። ሱቕ በሉ፣ እንታይ እዩ ክገብር? እስቲ ክነፍር ድዩ? በይስ ይብዛ እያ ኢሉ እዩ።